ብሰፒስ ጎል ተእቱ ዘላ ሲ ምስ ናይ ሎማዓንቲ ተደሚርካ ምናልባት ንሊቨርፑል ከርክብዋ ክእሉ ኮኑ፣ ሊቨርፑል እያ ቀዳመይቲ ዘላ እኳ ድሕሪ ጥሪ። ሕጂ ሓደ ሓደ ግዜ እንታይ ንኹን መስለኩም ማለት ሲ ኩሉ ግዜ ጋንታ ኣይትጸልእን ኢኻ ማለት ሲ ፌር ኮንካ ኩዕሶ ምዝራብ ከዓ ኣገዳሲ እዩ። ኣርሰናል ሲ ሎሚ ዘፃወተቶም ቸልሲ እያ ተፃዊታ። ቀሊል ፀወታ ኣይኮነን ቸልሲ። ቸልሲ ሲ ካብተን ፖዚሽን ሲ ኣብ ፕሪሚየር ሊግ ካብ ሳልሳይ ዘላ እየ ዝብል ዘለኹ። ሕጂ ሲ ግድን እያ ቸልሲ ክጠማጠማስ ግዴታ እዩ ንኣርሰናል። እሞ ከዓ ደርቢ ኢኻ። ሕጂ ብሰፒስ ይእቶ ብዘየገድስ ብዝኾነ ይእቶ ሲ ሓደ ሓደ ግዜ እንታይ ዝመስለኩም እቲ ኣርሰናል ኣነ ከም ባህሪ ዝያዳ ኣብ ኩዕሶ ዝተመርኮሰ እየ ዝፈቱ። ሰንበል ከዓ ዝያዳ ካውንተር ኣታክ ከምዚ ናይ ፈርጉሰን ዓይነት ናይ ማንቸስተር ዝፃወቶ ዘሎ ከምኡ ትፈቱ ትኸውን። ብዘየገድስ ደገፍቲ ኣርሰናል እዚ ጉዳዮም ኣይኮነን። ከመይ ትፃወት ኣርሰናል ብዘየገድስ ከመይ ዓወት እዮም እዩ ዘገድሶም። ሕጂ እዚ ብፅላእ እንተኮይና ኣነ ንኣርሰናል ክልምፃ ፀገም ዝበሃል የብለይን። ግን እዚ ያ ሓንቲ ጋንታ ቦል ፖዚሽን ራብዐይቲ እንዳኸደት ብ57% ኣብ ፕሪሚየር ሊግ ሲ ዝያዳ ከማን ሲ ተን ዝበሊፀንኣ ዘለዋስ ኩዕሶ ክሕዛ ዝኽእላ እየን። ቸልሲ ንባዕላ ክትሕዝ ትኽእል እያ፣ ዝሓለፈ ዓመታት ትሕዝ እያ። ሲቲ ጋርዲዮላ ብኸምኡ እዩ ዝፍለጥ። ዘበን ዓመት ቁርብ ናቱ ስልቲ ቁርብ ተቐይሩ ክኸውን ይኽእል እዩ፣ ግን ስቲል ኣብቲ ማእኸል ዝፃወተ እዩ። ሊቨርፑል ካብተን ኩሉ ግዜ ከምኡ ዓይነት ጋንታ እያ። ሕጅስ ብኸመይ እዩ ኣርሰናል ኣብ መበል ራብዐይቲ እንዳሃለወ ሲ ካልእ ጋንታት በሊፃተን ኮላ እዚአን ጥራይ በሊፀና ከለዋ እሞ ከዓ ዓበይቲ ጋንታ እንዳበልናስ ኣርሰናል ፀይቓቶ ክበሃል ከሎ ኣነ እዚኣ ኣይድግፋን እየ፣ ግን ይብለካ ኣለኹ እቲ ሰፒስ ተእትዎ ዘላ ምናልባት ተፀሊእካዮ ከም ካልእ ደጋፊ ኮንካ ዛረብ ትኽእል። ንሱ እውን ሓደ መሳርሒ ዋንጫ ከዕውተካ ዝኽእል ኢልካ እንተሓሲብካዮ ብኡ ጌርካ ምዕዋት እውን ኣገዳሲ እዩ። ተረዲኻኒ? ኣርሰናል ብኸመይ ትዕወት ግን ንዓኻ ጉዳይካ ኣይኮነን። ሰንበል ዓርከይ ከም ድላያ ትፃወት ጉዳይካ ኣይኮነን። ደገፍታ ራጅል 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 ያ ሓቡ እዚ ወዲ እዚ ወዲ ሰንበል ስምዓዮ እሞ ቁሩብ ኣይተቆኑን ዲኹም? ሓደ ሰብ ካብዚ ወዲ ዝቐንእ ኣይክእልን እዩ። ወላ ስምዒትካ ስቅብር ቢልካ ዝወዓለ ኣተቓሉ ሰንበል ቁሩብ ኩኑ ቁሩብ ኩኑ እስከ ብዛዕባ ሓቡ ንዓይ ትስበኸኒ፣ ብዛዕባ ሓቡ ትስበኸኒ። ሳማ ሳማ ኣይተጓሃራ ደሓን ሳማ። ጓሓፍ ጋንታ ማ ሓንቲ ጓሓፍ ጋንታ ሒዝካ ሲ እንታይ ኢኻ? ሓደ ሰብ ቅንኢ ኣለዎ። ሳሚ ሳሚ ዓርከይ ብጋንታ ይፀራረፉ ብጋንታ ይፀራረፉ ኣነ ሲ ክትጓሓፍ ኣለዋ እታ ጋንታኻ። ካብቲ ዘሎ ጋንታኹም ክትጓሓፍ ኣለዋ። ስም ደገፍቲ ዩናይትድ ብፍላይ ሳሚ ረጅል እዩ ሎም ዩናይትድ ኣበይ ክትጓሓፍ ብሮ? ሳሚ ኣታ ሳሚ እዚ መግደፎ እዚ ግደፎ። በቲ ፋክት ግን ዛረብ ሰንበር ዓርከይ። ዝፃወቶ ዘላ ኣገዳሲ ሰለስተ ነጥቢ እዩ። ኣብዚ ዝከራዓካ ሰብ የለን። ወሲዳታ ንዖም ሕጉሶም እዩ። ፍኒት ብዛዕባ ሰለስተ ነጥቢ ዝተዛረበ የለን። ንሕና ዝተዛረብና ኣብዚ ናይ ሎሚ ሓንሳብ ክዳልካ ኣብዚ ናይ ሎሚ ትብል ዘለኻ ፅናሕ ዓዊታ ትቕፅለሉ ኢኻ። ኣገዳሲ ሰለስተ ነጥቢ ኣብዚ ከታዓካ ሰብ የለን። እዚ ዝተፃወቶ ናይ ሎሚ ፀወታ ናይ ክልቲአን ጋንታታት ግን ዘይግበን እዩ። ፀወታ ክድገም ኣለዎ። ብልሹው ፀወታ እዩ። ኣብዚ ኢና ዛሪብናካ ብክልቲኦም ወገን። ብኸመይ ክድገም? ብኸመይ ክድገም? እንታይ ስለ ዝኾነ ክድገም? ምስ ኦኬ እንታይ ሓባ ዓርከይ ሓባ ዓርከይ ኣነ ብዚኣ ደሓን ክምልሰልካ ናይ ሓፃር ክምልሰልካ እሞ ሽዑ ስቴፕ ባይ ስቴፕ ክንዛረብ። ሓቡኸ እንታይ ኢኻ ትብል ናይ ኩልና ሓሳብ ሓበሻዊ ሓሳብ ክንሰምዕ። ኣነ ንእሽቶ ክዛረብ ደሓን ሓባ ዓርከይ ኣነ ዓዊታ ፅቡቅ ፀወታ ሕማቅ ፀወታ ኣየገድስን ይብለካ ኣለኹ። ኣነ ዝብል ዘለኹ ግን ኣርሰናል ንፕሪሚየር ሊግ ፀይቃቶ ዝበሃል ዘሎ ሲ ኣርሰናል እኮ ንባዕላ ካብ ተረጊዘን ዝፃወታ ክለባት እያ ዘላ። ኣብዚ ዓመት እዚ መበል ራብዐይቲ እያ ዘላ። ደሓን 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 ሓባ ዓርከይ ሓባ ዓርከይ ሓባ ዓርከይ ከምፀልካ ክእል እየ። ሓባ ዓርከይ ሓባ ዓርከይ ደሓን። ኦኬ ሓራይ እሞ መበል ራብዐይቲ እያ እንተኢልካና እኮ ሓቡ ሓንሳእ ሰንበሊኖ እኮ መበል ራብዐይቲ እያ ተኢልካና እኮ ቀዳመይቲ ዘላ ጋንታ ሲ ብፀወታ መበል ራብዐይቲ እያ ትብለና ተለኻ ጋዕጋዕ እዩ ፀወታ። ብኸመይ ጋዕጋዕ ፀወታ? ዋ ኣብ ቀዳመይቲ ክትህሉ ነይርዋ። ረጊፃ ክትፃወት ቀዳመይቲ ክትህሉ ነይርዋ። እሞ ሲ ኣብ ቀዳመይቲ ክትህሉ ትኾንካስ ግድን ኣፀዋወታኻ ፖዚሽን ዝያዳ ዓብላት ክትኮን ዝብል ሕጊ ኣሎ ድዩ? ናይ ፖዚሽን ጥራሕ እኮ ኣይኮነን ዝፃወታ ዘላ። ብማድሪድ ንዓባ ዓወታ ባርሰሎና ብማድሪድ ተበሊፃ ክትወስድ ኮላ እኮ ክንዲ ባርሳ እኮ ኩዕሶ ኣይትረግፅን እያ። ምርጋፅ ካልእ እንዲ ሓቡ ንዓባ ኮለል ኣይተብለና እንዳፈለጥካ። ምርጋፅ ኩዕሾ ካልእ እዩ። እዚ ደርቲ ጌም ጋዕጋዕ ኩዕሾ ዝፃወታ ዘለኻ ካልእ እዩ። ሕዳኒ ኩዕሾ ምርጋፅ ጋዕጋዕ ናይ ዓወታ እዚ ትገብሮ ዘላ እዚ በቃ ዋላ ሓደ እዚ እምን ኩዕሾ ብሰት ፒስ ትእትዎ ዘላ ብኩርናዕ ደፊኣ ሓናኒቓ ገለመለ ትእትዎ ዘላ። ሰት ፒስ ከ ኣጋር ኩዕሶ ኣይኮነ እንዲ ዓወታ ቴስታ ኣጋር ኩዕሶ ኣይኮነን። ሰት ፒስ እኮ ፈላለዩ። ኣቡ መበል ክንደይ ኣላ ኣርሰናል ኣብ ሴት ፒስ ኣብ ፕሪምየር ሊግ? ድሕሪ ጥሪ ኣይ ቲንክ ድሕሪ ሊቨርፑል ካልኣይቲ ኣላ መሰለኒ ናይ ሎማዓንቲ ገዲፍካ። ድሕሪ ጥሪ እየ ዘለኹ ድሕሪ ጥሪ። ኦኬ። ዩናይትድ ቅድሜና ኣላ ብሰት ፒስ። ሳሚ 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 እቲ ፐርሰንቴጅ ክንደይ ይፍልል ናይ ኩለን ተሪኢኻዮ? እዋ። ኩለን ይጥቀማሉ ኣለዋ ማለት እዩ። ያ። እንታይ ኣሎ እቲ ፀገም ዳ ሕጂ ሲ? ፍልልይ ዋላ ኣርሰናል ዘሰንበል ዝበላ ሲ ንምንታይ ባርሴሎና ፀሊሎም ኣንተ ወይሲ እቲ ኩዕሶ ናቶም ደስ ኣይብለንን ኢሉ። ኣነ ደሓን ሕጂ ኣይምልሰልካን እየ። ኖ፣ ኖ፣ ኖ። ሕጂ ኸዓ ቺፕስ፣ ተመሊስካ ኸዓ ንኣርሰናል ሲ ቲኪታካ ተፃወቲ ትብል ኣለኻ። ሓቀይ? ኣነ ሰዓር ከይደሓን፣ ኣነ ንሓቡ ሓሳብ ሰሚዕኩም ኣለኹም፣ ናባኹም ገድፋ ኣነ ሓፈሻዊ ኢንተራፕት ኣገብረኩም ኣይደልን። ወዲ ሰንበል፣ ወዲ ሰንበል፣ ንዓይ እቲ ሓሳበይ ናይዚ ኩዕሶ ዝነበረ ሓፈሻዊ ዛርበኒ እሞ። እታ ሓሳብ፣ ደሓን እሞ፣ ክላስ ኣዛርበና እሞ ሰንበል፣ ሚት ግበራ ሰንበል። ብዛዕባ ኩዕሾ፣ ኩዕሾ፣ ምዝንጉ። ገለ ነዚ ሃችኮች እንደግደፎ። ንሕና ኣብቲ ኩዕሶ ዝነበረ ደሓን፣ ኣብታ ኩዕሶ ዝነበረ ክዛረብ፣ ምዝንጉ። ኣሰልጣንያ እኮ ባዕሉ ተዛሪቡ፣ ዓለም ሙሉእ እኮ ዛረቦ ኣላ። ሕጂ ከመይ ጌርኩም ኢኹም? ዓለም ዝዛረብ ወላ ፈርጉሰን ዝዛረብ። ኣነ ኣብቲ ኩዕሶ ዝወዓለ ደሓን ንእሽቶ ክንዛረብ እሞ፣ ምስ ደገፍቲ ማንቸስተር ጽልኢ ኣብ ርእስኹም ኣትዩ እንድዩ። ኣብቲ ዝወዓለት ኩዕሶ ሎሚ 90 ደቂቕ ጋንታ፣ ክልተ ጋንታ ብክልተ ወገን ከፊተን እየን ተጻዊተን። ልክዕ ርኢኹሞ ኢኹም። ኣርሰናል ብሰት ፒስ ብሕማቕ እትያ ጎል እንተኢልካ ትክክል፣ ብሰት ፒስ እያ ረኺባቶ እቲ ጎል። ሎሚ ዓንቲ ግን 90 ደቂቕ ክፉት እዩ ነይሩ። እንታይ ደሊና ካይና? ሬሳ ንብለካ ዘለና ሳሚ። ጸወታ ግን ክፉት እዩ ውዒሉ። ኣርሰናል ግን ክፉት ጸወታ ትጻወት። ብሰት ፒስ ልክዕ ተእቱ እያ። ክፉት ጸወታ ግን ትጻወት እያ ኣርሰናል። 90 ደቂቕ። ሎሚ ዓንቲ ሓደ ሓይላ እያ። ሳሚ ዓርከይ፣ ኢንጀነራል ንዛረበካ ኣለና። ኣነ ክነግረካ ሳሚ ዓርከይ፣ ከምዛ ለብዘበን ዓመት እዚኣ ገይራ፣ ከምዛ ጓሓፍ ኣርሰናል ገይራ ደሰልችወትንን ደጽላእትንን ጋንታ ያለና ፕሪምየር ሊግ። ከም መራሒት መጠን ማለት እዩ። ኩዕሶ ትጻወት ጋንታ ኣይኮነን እዚኣ። ፕሪምየር ሊግ ባስኬትቦል ቀይራቶ፣ ኣሰልችያትና ጋንታታት ሕማቕ ምሂራተን ስቱፒድ ዝኾነ ኣካይዳ ትኸይድ። በቃ መራሒት እዚኣ፣ ኖ ማተር ዋት፣ ሊግ ትዕወት። እዚኣ ኣይኮነትን እያ፣ እታ ናይ ኣንጻር ቸልሲ ዝወዓለት፣ እስከ ሓንሳብ ኣምጻልካ። ሕጂ፣ ደሓን፣ ደሓን ሳሚ ዓርከይ፣ ሕጂ ምስ ቸልሲ ዝነበረ ኣምጺኻ ንዓይ ክትሕምመኒ ገለ ትኽእል ኢኻ ሳሚ ዓርከይ። ንዓይ ኣነ በዚ ኣይደልን እየ ግዜ ከጥፍእ። ግን ብጣዕሚ እታ ዘጽለእትኒ ጋንታ ፐርሰናሊ፣ ደገፍታ ኣይኮንኩም ነገር። ፐርሰናሊ ግን ለብዘበን ዓመት ከም ኣርሰናል ገይራ ዘጽለእትኒ ጋንታ የላን። ስቱፒድ ክለብ፣ በቃ እዛ ጋንታ እዚኣ ብጣዕሚ ስቱፒድ ክለብ እያ። ስቱፒድ ክለብ፣ በቃ ፉትቦል ዘይትጻወት ረሳሕ ጋንታ፣ በቃ ረሳሕ፣ ረሳሕ፣ ናይ መወዳእታ ረሳሕ ከማን። ክልተ ሰልጠንቲ ዘሰልጥንዋ። ኣሰልጣኒ ኣይኮነን፣ እቲ ናይ ሰፒስ ዓላሚ ዝዕልማ ጋንታ፣ ረሳሕ ጋንታ እያ ሳሚ ዓርከይ። ነገር፣ ብጽልኢ ውሰዶ፣ ብድሌት፣ ብደስ ትብለካ ውሰዶ ጉዳይ ኣይኮነን። ከምዛ ጋንታ እዚኣ ገይሩ ንፕሪምየር ሊግ ኣበላሽዩ፣ ሕብሪ ቀይሩ፣ ኣብ ዘይድሊ ነገር ንተጻወትን ንተኸላኸልትን ንቦርቴረ ኣብ ዘይድሊ ሕማም በቃ ደእቱ፣ ከምዛ ጋንታ እዚኣ ገይሩ ደሕመመኒ ጋንታ የለን። ረሳሕ ጋንታ እያ። ሊግ ተወሰዶ ኣይተወሰዶ ጉዳይ ኣይኮነን። ኣነ ዓባይ ጋንታ እያ። ዋላ ፕሪምየር ሊግ ወሲዳቶ ንዓይ ጉዳይ ኣይኮነን። ብጽልኢ ክትርድእዎ ኢኹም ደገፍቲ ኣርሰናል፣ because you dumb። ጽልኢ ትዛረብ ኣለኻ፣ ሰንበል። ጉዳይካ እንተዘይኮነ፣ ስምዓኒ፣ ጉዳይካ ስለ ዝኾነ እንዲኻ ትዛረብ ዘለኻ። ጋንታ እያ። ቦርቴረ ትጨዊ፣ ተኸላኸልቲ እቲ ፋውል ትገብር፣ ገለ ረሳሕ፣ ረሳሕ፣ ብረሳሕ ጎል ጽባቐ ጸወታ፣ ጽባቐ ጸወታ ድራር ኣይኮነኩምን እዩ፣ ኣይኮንኩምን እዮም። ሳሚ ዓርከይ፣ ሓንቲ ቢግ ጌም ኣምጻለይ፣ ጋንታኻሲ ቢግ ጌም ኣምጻለይ። ሓንቲ ጸወታሲ ብመዓንጣ ብእግራ ስዒራ፣ በከፋፈለያ ብቁጽሪ 10 እያ፣ ብዩንጋራ፣ ብወጥቃዕያ ስዒራስ ደምጻቶ ጸወታ ኣምጻለይ። ቢግ ጌም ኣጌንስት ሊቨርፑል፣ ቸልሲ፣ ዩናይትድ ኣምጻለይ። በቃ ሓንቲ ቢግ ጌም ብካውንተር ኣታክ ጌራ ድያ፣ በጥቃዕታ ስዒራ፣ ብዩንጋራ ኣታክ ጌራ ስዒራ ደምጻቶ ዓወት ኣምጻለይ፣ ኣምጻለይ ከም ጋንታ። ስምዓኒ፣ ወዲ ሰንበል፣ ወዲ ሰንበል፣ ሰንበል፣ ኣዛርበና እሞ ንእሽተይ፣ ወዲ ሰንበል ዓርከይ። ሕጂ ኣነ ፈልጥ እንድየ፣ ሰብ ኣብዚትኩም እዮም። ጽልኢ ሰብ እዚ ፕሩፍ ኣምጻለይ ንዓይ፣ ፕሩፍ ኣምጻለይ። ስማ፣ ስዒርና ጥራይ ተምጻለይ። ኣነ ክመውት እየ። ወዲ ሰንበል፣ ወዲ ሰንበል ዓርከይ፣ ከለመና ባ ወዲ ሰንበል። በዛ እሞ ከፊትካ ኢኻ፣ እሺ፣ ተዛረብ። ንጣቃዕ ጥራይ ዘለና። ስምዓኒ፣ 10 ዓመት ገይራ ኣላ እዛ ጋንታ እዚኣ፣ እዛ ቸልሲ ትበሃል። እዛ ንዓና ካብ 10 ጸወታ ኣላ። ኣይተዓወተና ምሳና። ሰለስተ ግዜ ልጋባ ልቀባ ኣብ ሜዳና ኣምጺና ዝሰዓርናዮ ጋንታ እያ ዝብለካ። ቸልሲ ብዓይነታ ተጻወቲ ትሕዞም፣ ኣካፈልታ ተሰሊፎም ነብሮ፣ ኣጥቃዕታ፣ ተኸላኸልታ እዚኣ ዓይነት ጋንታ እያ። ኣርሰናል እዛ ጋንታ እዚኣ ሓደ ጎል እያ ኣቲና። እታ ጎል እተዎ ካብ ሰት ፒስ እዮም እትዮም ኣስቶም ቸልሲ ማለት እዩ። ኣነ ጽልኢ ኣለኩም ደገፍቲ ማንቸስተር ክትሕነቑ ከማን ንደሊ። ጽልኢ ናትኩም ሲ ገና እዚ ከማን ዝብለካ ከምዚ ጌርና ምስ ሰፍሰፍናዮ ጥራይ እታ ናትኩም ናይ ልብኹም ትወጽእ ርእይኩም እየ። ብዙሓት ጸወታ ተዛረብ ሳሚ። ኖ፣ ኖ፣ ሕጂ ዘገድሰካ 90 ደቂቕ፣ ጸወታ ተዛረብ። 90 ደቂቕ ጋንታ ከፊታ፣ ክልተ ጋንታታት ልክዕ ብሰት ፒስ እየን ረኺበን እቶ ጎላት። 90 ደቂቕ ግን ከፊተን እየን ተጻዊተን። ቸልሲ ኣቃሊልኩማ። ድሓር እዚ ሊግ፣ ኣብዚ ሊግ ዘለዋ ጋንታታት ፔፕ ጓርዲዮላ እኮ እዩ ዘሎ ኣብዚ ሊግ እዚ። ሊቨርፑል ቪርትስ እንታይ ዓይነት ተጻዋቲ ሒዛ ኣላ? እዛ ማንቸስተር ዩናይትድ ብዓይነታት ተጻወትን ብዓይነታት ኣሰልጠንትን ትሕዞም ኣብዚ ሊግ ኣብዚ እዩ። ቸልሲ ዓይነታት ተጻወቲ ትሕዞም። እዘን ጋንታታት እዚአን መሪሕካየን ክትከይድ ወላ በቲ ደርሲ ትበሃል፣ ወልቭዝ በቲ ደርሲ ገይራ ዘይትኸይድ። ሕጂ ሰንበል ኣነ ድብለካ እታ ነርቭ ልክዕ ሃሪምኩምና ኢኹም። ሓፈሻዊ ደገፍቲ ማንቸስተር ከምኡ ኢኻ ትጽበ፣ ኣማራጺ የብልናን ከኣ። በስ ዕድል ጌርና ከማን ሎማዓንቲ ደይብና ዝሰማዕናኩም ኣብዚኣ እምበር ኣብ ታሕቲ ኮይና ከማን ንቕስም ነይራ። ተዛረቡ በስ። ይኽለካ፣ ይኽለካ። ንስኻ ነቲ ሳሚ እያ። እቲ ነጥቢ ዘገድሰና እንድሕር ተልካ፣ ናይ ሰማዕ ዓርከይ፣ ኣነ ቅሬታ ሰማዕ ዓርከይ፣ ኣነ ከምኡ ኢለካ እምበር፣ ሓንሳብ ስለ ከድረና ሰማዕ ዓርከይ። ሰንበል ዓርከይ ሓንሳብ ኣባ። ገዛ ኢንተራፕት ክንገብረካ እንደልና ብነፃ ከዛረቡካ እዮም፣ ሽግር የብሉን። ሰብ ማዕርከይ ብሓሳብ ጥራይ መጉቶም። ከምዚ ንዓኻ ኢንተራፕት ጌርና ዓወታ ዓርኪ ኣባኹም እየ ደሓን። ንሳሚ ግን ከምዚ ክስታይ ንገብሮ ዘለና ከይመስሎ ኢለ እየ። ዓወታ ከምዚ ሳሚ እንታይ እሞ ሓውና እንታይ ድዩ? ሳሚ ኸ ይኣምን እዩ እኮ፣ ዋላ ሓደ ኢሉ እኮ። ተደሓን እቲ ንእትዎ ዘለና ጎላት ሲ፣ እቲ ፀወታ ክፉት እዩ ነይሩ። ኦፍ ኮርስ ሓቂ እዩ፣ ብጣዕሚ ከቢድዎም ነይሩ። ዳኒ፣ ሕጂ ካብ ንኣርሰናል ክትነቅፍ ከማን ነታ ጓሓፍ ቸልሲ ክትነቅፍ ይሓይሽ። ምክንያቱ ሳብ ጥራሕ ጎልጎል ኣብ ዋላ ሓደ ከይድ ዘይክእል ተፃዋታይ ሓንኪሉ ቀይሕ ዝወፅእ ሲ፣ እሞ ኸ ቀይሕ ኣይግባኣንን ኢሉ ድካታዕ እንታይ እሞ ክደግም እዩ ካብኡ ንላዕሊ ብጫ። ዳኒ፣ ሕጂ እቲ ሳሚ እንታይ እዩ ቁርብ የማቕሮ ኮይኑ፣ እዛ ጋንታ ዝነበረ ቸልሲ እያ። ኣብ ቅድሚት እቶም ኣለዉ ዝበሃሉ ተፃወትታ ነይሮም እዮም። ኣብ ድሕሪት ግን ስኢላ ቦርጓስ ቦርጓስ እያ ነይራ። ተኸብተኻብ እያ ነይራ። ሕጂ እንታይ እዩ፣ ንሕና እዛ ጋንታ እዚኣ መራሒት እያ፣ ዝሓየለት ጋንታ ኣብ ኤሮፓ ዶ ገለ እያ ትበሃል፣ ተረድኣኒ። ሕጂስ ነቲ ፀወታ ከም ድሌታ ጌራ ኣመሓዲራ፣ ካብ ናፃ ካብ ኦፐን ፕለይ ጎላት እትያ፣ ገለሲ ክትስዕሮ ዘይከኣለስ እንታይ ኮይና ስኢላ፣ በቃ ሙሉእ መዓልቲ ክትዋጠጥ፣ ክትተሓናነቕ፣ ብኩርናዕ ክተውፅእ ገለ ትውዕልሲ እንታይ ኮይና ብነብሲ ወከፍ ፀወታ ፈጥፈጥ ትብል ኢና ንብሎ ዘለና እምበር፣ ከምኡ እንዳገበርና ኢና ንኸይድ እንተ ኢሉ እኮ ዋላ ሓደ ሕጊ ናይ ኩዕሾ ማሊኦም ዝፃወቱ ክሳብ ዝሃለውስ ንሕና ንብሎ የለን። ግን ፀወታኹም ሕማቕ እዩ፣ ጋዕጋዕ ፀወታ ኢኹም ትፃወቱ፣ ብኸምኡ ኢኹም ክሳይ ተምፅኡ ዘለኹም እንተኢልናዮ ከዓ ሲ ይቕበሎ ኣሎ። ኣብ ከምኡ በፂሖም እንታይ ኛር ኛር ዝብሉ። እወ ሕማቕ ፀወታ ከምዚ እንዳተፃወትና ኢና፣ ንሕና ዋንጫ ጥራሕ እዩ ዘድልየና ዘሎ። በቃ እንዳበኸና ዲና ምኒ እንዳበልና ሰለስተ ነጥቢ ጥራሕ እዩ ዘገድሰና ተኢሎምና እኮ ዘረባ የለን። ያ። ኣዊታ፣ እንታይ እስከ ኣብቲ ናይ ነጥቢ ጥራይ እኒኹም ዛረቡ ዘለኹም፣ ኣብኡ እውን ደገፍቲ ኣርሰናል ክሕጉሶም ይኽእል እዩ። ኣነ ዘሕረቐትኒ ግን ስለምንታይ ፀወታ ሪኤል እየ ሓሪቐ? ካልእ ዋላ ሓንቲ ዘሕረቐኒ የለን። ናይ ቸልሲ ርእሶም ገዲፎም እዮም መፂኦም። ሓደ ከድንቆ ዝኽእል ጄምስ ጥራይ ነይሩ ከም ናይ ቸልሲ። ፓልመር ቅድሚ ዕረፍቲ ፅቡቅ ተንቀሳቒሱ ግን ሕልኩስ ዋላ ሓንቲ ክገብር ኣይረኽቡን። ኣብ ናይ ኣርሰናል ራያ ጥራይ ክድንቆ ዝኽእል፣ ካልእ ዋላ ሓንቲ ሜዳ ኣይረኣኽዎም። ያኽ ናይ ዩናይትድ ሪኢኻ መፂኻ ሳብ ናይ ገልጣማት ዋታ እሰን ዘይወርደልና ሰላም ክንረክብ። ዋታ ቤኒ ኢኹም መፂኻ እዚኦም ኣርሰናል ዝብሉ ቤኒ መፂኦም ናታ። ሕጂ ኤማ፣ ብዛዕባ ኤማ። ዝተዛረበካ ሰብ የለን። ኣታ ኤማ ዓርከይ። ኤማ፣ ሓንሳብ፣ ሓንሳብ፣ ሓንሳብ። ራያ ጥራይ በይኑ ሲ ኣይተድንቆ። እዚ ኣብዛ ፕሮፋይል ናተይ ዘሎ ከማን ኣድንቆ እያ። ንዑ ክቕበለካ እየ። ማንስ ክቕበለካ እየ? ንዑ ሰርሕሉ ይበሃል ኣሎ ኣብ ኣርሰናል። ኖ፣ ኖ፣ ንዑ እዩ፣ ዋላ ሓንቲ። እሱ ስርሑ እያ፣ ንዑ ክቕበለካ እየ። ኤማ፣ ኤማ፣ ኣብዚ ፕሮፋይልካ በቃ ፖለቲካ እዩ። ኤማ፣ ኣብዚ፣ ኤማ፣ ክሓተካ እስኪ።